ዝኸበርኩም ሰማዕትና፣ ናይዚ ዕለት ፈነወና ጀሚሩ ኣሎ። ሓላፊ ረድኤት ውድብ ሕቡራት ሃገራት ኣብ ትግራይ ጥሜት መሳርሒ ኲናት ኮይኑ ምባሉ ክነቐድም ኢና። ውሳነ ቤት ፍርዲ ፍሉጥ ኤርትራዊ ዘይሕጋዊ ኣሰጋጋሪ ደቂ ሰባት ኣመልኪትና እውን ሓቲትና። ካብኡ ንላዕሊ ዝተፈርዱ ገበነኛታት ነይሮም እዮም። ግን ናብ እስሪ ቤት ንሳቶም ኣትዮም ኣለዉ ምስ በልካ፣ ድሕሪ 6 7 ወርሒ ገሊኦም ኣብ ሱዳን ይረኣዩ፣ ገሊኦም ኣብ ካልእ ይረኣዩ ማለት እዩ። ሕጂ ፍትሒ ረኺቦም ዶ እቶም ግዳያት ተኢልካ ኣይረኸቡን። ናይ መርዕኦም ወጻኢ ንሰብኣዊ ሓገዝ ትግራይ ዘወፈዩ መርዑት። ካብቲ ዘለና ተኻፊልካ ንምሕዳር ንዝብል እዩ። ለየድሊ ወፃኢ ነውፅኦ ቅርሺ ምስ ማሕበረሰብ ኢና ክነውዕሎ ዝግበአና። መረፃ ኢትዮጵያ ዝድህስስ ምድላው ምስ ሓፀርቲ ዜናታት ክነቕርብ ኢና። ሓላፊ ሰብኣዊ ረድኤት ውድብ ሕቡራት ሃገራት ማርክ ሎውኮክ ኣብ ትግራይ ጥሜት መሳርሒ ኲናት ኮይኑ ኢሉ። ወኪል ኢትዮጵያ ኣብ ውድብ ሕቡራት ሃገራት ዝኾነ ኣምባሳደር ታየ ኣጽቀስላሰ ብወገኑ ወተሃደራት ኤርትራ ገለ ቴክኒካውን ኣገባባውን ጉዳያት ምስ ተጻፈፈ ካብ ትግራይ ክወጹ ምዃኖም ሓቢሩ ኣሎ። ሃይሉ ሳህለ። ሓላፊ ሰብኣዊ ጉዳያት ሕቡራት ሃገራት ማርክ ሎውኮክ ኣብ ኣኼባ ባይቶ ጸጥታ ሕቡራት ሃገራት ኣብ ትግራይ ጎንጺ እንተዘይተቋሪጹን ወተሃደራት ኤርትራ እንተዘይወጺኦምን እቲ ኣብ 1984 ዘጋጠመ ኣዕናዊ ዓጸቦ ዳግማይ እንተተኸሰተ ዝኾነ ሰብ ክግረም የብሉን ኢሉ። ነዚ ምላሽ ዝሃበ ወኪል ኢትዮጵያ ኣብ ውድብ ሕቡራት ሃገራት ዝኾነ ኣምባሳደር ታየ ኣጽቀ ስላሴ፣ ኣብ ትግራይ ኣብ ጎኒ ሰራዊት ምክልኻል ኢትዮጵያ ተሰሊፎም ዘለዉ ወተሃደራት ኤርትራ ኣብ ቀረባ እዋን ክወጹ እዮም ኢሉ። ቢቢሲ፣ ማርክ ሎውኮክ ትማሊ ኣብ ዕጹው ኣኼባ ባይቶ ጸጥታ ሕቡራት ሃገራት ናይ ዘቕረቦ ጸብጻብ ዝለሓኾ ቅዳሕ ሰነዳት ርእይዎ ኣሎ። እቲ ሓላፊ፣ እቲ ኣብ ትግራይ ዘሎ ኩነታት ካብቲ ዝተገመተ ንላዕሊ ዝኸፍአ ምዃኑ ብምሕባር፣ ኣብዚ እዋን ኣብ ትግራይ ዓጸቦ ኣሎ ብምባል ተዛሪቡ። መንግስቲ ኢትዮጵያ ግና ኣብ ሰሜናዊ ክፋል እታ ሃገር ዓጸቦ ምህላዉ ንዝገልጽ ጸብጻባት ይነጽጎ። ብኻሊእ ወገን፣ ሓላፊ ሰብኣዊ ረድኤት ማርክ ሎውኮክ፣ ጾታዊ ዓመጽ ብመደብ ኣዴታትን ደቂ ኣንስትዮን ንምሽባር ይውዕል ኣሎ ክብል እንከሎ፣ ወተሃደራት ኤርትራ ጥሜት ከም መሳርሒ ኲናት ይጥቀሙ ኣለዉ፣ ዝተፈናቐሉ ሰባት ይግፈፉ፣ ይህረሙን ምፍርራሕ የጋጥሞምን ኣሎ ዝብል ጸብጻብ ኣቕሪቡ። መንእሰያትን ንኡሳትን ብለይቲ ከም ዝተወስዱን ገሊኦም ከም ዝተቐትሉን ዝገልጽ ሓበሬታታት ምህላዉ ዝሓበረ ሎውኮክ፣ ሓይልታት ምክልኻል ኤርትራ ብግህሰት ዓለምለኻዊ ሰብኣዊ ሕጊ ተሓተትቲ ምዃኖም ንጹር እዩ ኢሉ። ወኪል ኢትዮጵያ ኣብ ሕቡራት ሃገራት ኣምባሳደር ታየ ኣጽቀስላሴ፣ እቶም ወተሃደራት ዝወጽሉ ግዜ ኣመልኪቱ ኣብ ዝሃቦ መብርሂ፣ ገለ ቴክኒካውን ኣገባባውን ጉዳያት ምስ ተጻፈፉ ከም ዝወጹ ሓቢሩ ክብል ሮይተርስ ጸብጺቡ። ብሶኑይ ቤት ፍርዲ ኢትዮጵያ ኣብ ሊብያ ኣሽሓት ስደተኛታት ብምስርጣይ ዝኽሰስ ፍሉጥ ኤርትራዊ ዘይሕጋዊ ኣሰጋጋሪ ደቂ ሰባት ብናይ 18 ዓመት ማእሰርቲ ክቕጻዕ ከም ዝወሰነ ተገሊጹ ነይሩ። እዚ ወሊድ ብዝብል ቅጽል ሽም ዝፍለጥ ዘይሕጋዊ ኣዘዋዋሪ ደቂ ሰባት 200,000 ብር ክኸፍል እውን ተፈሪዱሉ ኣሎ። ካልእ ሽሻይ ጎደፋይ ደሞዝ ዝተባህለ ተሓባባሪኡ ዝኾነ ውልቀ ሰብ ድማ ናይ 16 ዓመትን 6 ወርሕን ማእሰርቲ ከምኡውን 50,000 ብር መቕጻዕቲ ተፈሪድዎም ኣሎ። በዚ ውሳነ ከም ዘይዓገበት እትዛረብ ንጉዳይ ስደተኛታት ሊብያን መስርሕ ፍርዲ ተኸሳስን ክትከታተል ዝጸንሐት ተሓላቒት ሰብኣዊ መሰላት ሜሮን እስጢፋኖስ፣ እዞም ገበነኛታት ገንዘብ ከፊሎም ከይወጹ ስግኣት ከም ዘለዋ ትገልጽ። ትምኒተይ ዝነበረ ኣነ ወሊድ ኣብ ኢትዮጵያ ተታሒዙ ኣብ ኢሮጳ ስለ ዝድለ፣ እቶም ናቱ ግዳያት ከኣ ዳርጋ 99.9 ክብል ይኽእል ኣብ ኢሮጳ እዮም ዝርከቡ፣ ወይ ከኣ ኣብ ሊብያ ከኣ ኣለዉ ከኣ ገና ዘይወጹ ከኣ ማለት እዩ። በዚ ምኽንያት እዚ እኹል ኣይነበረን። ምስኡ እቲ ቤት ፍርዲ ከኣ በዚ ናይ ሰብ ምስግጋር፣ እቲ ግፍዕታት ዝወርድ፣ ዋላ ሓንቲ ኣፍልጦ እቶም ዳኛታት ኣይነበሮም፣ እቶም ጠበቓታት ኣይነበሮም፣ እቲ ኣኽባር ሕጊ ኣይነበሮም። ዝኾነ ኮይኑ 18 ዓመት በቲ ገበናት ዝኽሰስሉ ርኢኻ፣ ውሑድ እዩ ክበሃል ይከኣል። እቲ ናተይ ፍርሕን ካልኦት ነቶም ግዳያት ፍርሒ ከኣ ካብኡ ንላዕሊ ዝተፈርዱ ገበነኛታት ነይሮም እዮም። ግን ናብ እስሪ ቤት ንሳቶም ኣትዮም ኣለዉ ምስ በልካ፣ ድሕሪ 6 7 ወርሒ ገሊኦም ኣብ ሱዳን ይረኣዩ፣ ገሊኦም ኣብ ካልእ ይረኣዩ ማለት እዩ። ተወልደ ጎይትኦም ብውሕድ ካብ 2014 ክሳብ 2018 ኣብ ዝነበረ ዓመታት ኣብ ሊብያ ብረት ዝዓጠቑ ሰባት ዝሕልውዎ ናብ ኤውሮጳ ክትሰግሩ ኢኹም ዝበሎም ኤርትራውያን፣ ኢትዮጵያውያን፣ ሶማልያውያንን ሱዳናውያንን ዘቐምጠሉ መኽዝን ከም ዝነበሮ ይግለጽ። ብተወሳኺ እዚ ውልቀ ሰብ ደቂ ኣንስትዮ ብምዕማጽን ብምስርጣይን ዝኽሰስ እኳ እንተኾነ፣ ኣብ ቤት ፍርዲ ቀሪበን ምስክርነት ዝሃባ ግዳያት ከም ዘየለዋ ግን ጸብጻባት ሓቢሮም። ጠበቓታቱ ነዚ ክሲ ክነጽግዎ እንከለዉ፣ ሜሮን ግን ብዙሓት ግዳያት ምህላወን ተረድእ። ካብተን ናቱ ግዳያት ዝኾነት ጓል ኣንስተይቲ እያ ትስካሕካሕ። ምኽንያቱ ወሊድ ይፍለጠሉ፣ ይምካሕ፣ ዓው ኢሉ ዝዛረብ፣ ይህድድ፣ ኣገዲዱ ክስታይ ዝበላ ደኣ እምበር ብድሌታ ምስኡ ትድቅስ ጓል ኣንስተይቲ የላን። ኩልኹም እዩ ዝወልዳ ኣለዋ ካብ ኣሕዋተን ብሰንኪ ኣገዲዶም ክስታይ ዝብሉ ዝተፈላለየ ግፍዕታት ኢኻ ትሰምዕ፣ ነብስኻ ዘጽልእ ማለት እዩ። ኣብ መጨረሻ እዚ ሰብ እዚ ተታሒዙ፣ ተታሒዙ ከዓ እተን ናይ ኤውሮጳ ሃገራት ቀልጢፈን መፅአን ነዚ ሰብ እዚ የድልየና እዩ፣ ንሕና ኤክስትራዲሽን ሓቲተን ማለት እዩ። መንግስቲ ኢትዮጵያ ግን ስምምዕ ስለ ዘይብሉ ምስኣታተን ኣይንህበኩምን ኢና ተባሂሉ። ጎይትኦም ብመጋቢት 2020 ኣብ ቀይዲ ክኣቱ እንከሎ፣ ኣብ ተመሳሳሊ እዋን ኣብ ሊብያ ስደተኛታት ዘሰራጥየሉ መኽዘን ዘለዎ ኪዳነ ዘካርያስ ዝተባህለ ተደላይ ኣብ ቀይዲ ውዒሉ ነይሩ። እንተኾነ፣ እዚ ብሸሞንተ ክስታት ገበነኛ ተባሂሉ ዝተፈርደ ውልቀ ሰብ ኣብ ወርሒ ለካቲት ናይዚ ዓመት ናብ ቤት ፍርዲ ኣብ ዝቐርበሉ እዋን ካብ ሓለዋ ፖሊስ ክሃድም እንከሎ ክሳብ ሕዚ ደሃዩ ኣይፍለጥን። ሜሮን፣ ድሕሪ ኲናት ትግራይ ልዑል ቁጽሪ ዘለዎም ኤርትራውያንን ተጋሩን ብሰምሰርቲ ክታለሉ ከም ዝጀመሩ ብምግላጽ ስግኣት ከም ዝሓድራ ገሊጻ ኣላ። እዚ ኩነታት እዚ ምስ መጸ ዓቢ ቢዝነስ ኮይኑሎም ማለት እዩ። ኩሎም ስደተኛታት ካብ መዓስከራት ዝወጹ ናብ ሊብያ ተበጊሶም ኢኻ ትሰምዕ። ኣብ ሰዓት ደቂ 15 ዓመት፣ ደቂ 16 ዓመት ተጋሩ ተሪኢኻ፣ ካብቶም ንኣሽቱ ተጋሩ ከዓ the same thing። ሕጂ እቲ ትግራዋይ በቲ ትግራዋይ ሰምሰርቲ ኣለዎ፣ ምስኣቶም መሳርሕቶም ብኡ ገይሩ the same መስመር ይኹን ግን ናትካ ናትካ ሰብ ኢኻ ትገብር ኩሉ ማለት እዩ። ከምዚ እንዳገበሩ ስጋዕ ሱዳን ኣብጽሕዎም። ቀዳማይ ነገር ከምቲ ዝበልኩ መገዲ ዝተባህለ ዝተኸፈተ የለን፣ ካብ 2017 ዝተዓጸወ እዩ። ሕጂ ንመገዲ ዘየለ እዮም ንሳቶም፣ ንዑ መገዲ ተጀሚሩ ኣሎ ናይ ሊብያ፣ ንሕና ጀሚርና ኣለና ኢሎም ናብ ሊብያ ኣብጽሕዎም ኣለዉ። ኣብ ሊብያ ምስ በጽሐካ ግን ንቕድሚት ክትከይድ ኣይትኽእል፣ ንድሕሪት ክትምለስ ኣይትኽእልን ኢኻ። ካብ እስር ቤት ንእስር ቤት፣ ካብ እስር ቤት ከፊሎም ክወጹ እዮም፣ መሊሶም ባሕሪ ክኸዱ እዮም፣ ክተሓዙ እዮም፣ ተመሊስካ ናብታ እስር ቤት፣ መሊስካ 5000 ዶላር ትኸፍል፣ መሊስካ ትተሓዝ። ኣብ ሊብያ፣ የመንን ስዑድ ዓረብን ኣሽሓት ስደተኛታት ኣብ ሕማቕ ኩነታት ከም ዝርከቡ ብተደጋጋሚ ዝግለጽ ኮይኑ፣ ብሰንኪ ሕጽረት መግብን ማይን ንሕማማት ቆርበትን ዝተፈላለዩ ጸገማት ጥዕናን ዝተቓልዑ እዮም። እዚኦም ብሰንኪ ኣብ ሃገሮም ዘሎ ኲናት፣ ሽቕለት ኣልቦነት፣ ጸገም ምሕደራን ግህሰት ሰብኣዊ መሰላትን ተደፊኦም ዝወጹ እኳ እንተኾነ፣ ሕዚ እውን ኣብተን ሃገራት ለውጢ ክመጽእ ተሓላቒት መሰላት ስደተኛታት ሜሮን እስጢፋኖስ ጸዊዓ። እታ ሓንቲ ክጠፍእ ዝኽእል ነዚ ነገር እዚ ግን ናይቲ ኣብታ ሃገርካ ዘውፀአካ ዘሎ ነገር ተተከቲዑልካ ጥራሕ ኢኻ እዞም ሰባት እዚኣቶም ክጠፍኡ ዝኽእሉ። ምስ ፀገም እዮም ዝመፁ፣ ምስ ረበሻ ጥራሕ እዮም ዝመፁ፣ ውግእ ተሎ ጥራሕ እዮም እዞም ሰባት እዚኣቶም ዝፍጠሩ። እቲ ፅቡቕ ንስራሕ ኩላትና ክብል ዝደሊ። ኣብዚ ወገን ሓፀርቲ ዜናታት ክነቕርብ። ነዊሕ ትፅቢት ዝተገብረሉ ዋዕላ መራሕቲ ኣሜሪካን ሩስያን ኣብ ስዊዘርላንድ ተኻይዱ ኣሎ። ፕረዚደንት ሩስያ ቭላድሚር ፑቲን ብዘይተለመደ ኣገባብ ምኩር መራሒ ክብል ንፕረዚደንት ባይደን ክንእዶ እንከሎ፣ ካብ ፕረዚደንት ትራምፕ ኣዝዩ ዝተፈለየ ከም ዝኾነ ጠቒሱ። እቶም መራሕቲ ነናብ ሃገሮም ክበጻጽሑ ከም ዝተዓዳደሙ እውን ፕረዚደንት ፑቲን ገሊጹ። ቀዳማይ ሚኒስትር ሱዳን ዓብደላ ሓምዶክ ሃገሩ ናብ ኲናት ሓድሕድን ጎንጽን ከይትኣቱ ኣጠንቂቑ። ቁጠባ እታ ሃገር ንምምሕያሽ ለውጥታት እናተኻየደ ከም ዝጸንሐ ዝገለጸ ሓምዶክ፣ እንተኾነ ተኣመንቲ ፕረዚደንት ነበር ዑመር ኣልበሽር እታ ሃገር ናብ ህውከት ከእትውዋ ይጽዕሩ ከም ዘለዉ ነቒፉ። ሞዛምቢክ ሓለፍቲ ኣብ ሓደ ቤተ ማእሰርቲ ደቂ ኣንስትዮ እሱራት ኣብ ዝሙት ክዋፈራ ገይሮም ንዝብል ጸብጻብ ከም እተጻርዮ ገሊጻ። ሓደ ጋዜጠኛ ሓለፍቲ እቲ ኣብ ርእሰ ከተማ እታ ሃገር ማፑቶ ዝርከብ ቤት ማእሰርቲ እተን እሱራት ኣብቲ ከባቢ ናብ ዝርከቡ መዕረፊ ኣጋይሽ እናኸዳ ንሃፋትም ወሲባዊ ኣገልግሎት ክህባ ከም ዘገደድወን ምስ ኣቃልዐ እያ ነቲ ተበግሶ ክትወስድ ተበጊሳ ዘላ። ትካል ምግባረ ሰናይ ኦክስፋም ኣብ ዴሞክራሲያዊት ሪፐብሊክ ኮንጎ ስልጣኖም ብዘይ ኣግባብ ተጠቒሞም ንዝበሎም ሰለስተ ሰራሕተኛታቱ ካብ ስራሕ ከም ዘባረረ ገሊጹ። እቲ ትካል እቶም ውልቀ ሰባት ብወገንነት፣ ምድሃል፣ ጾታዊ ትንኮሳን ዝኣመሰሉ ጉድለታት ዝተኸሰሱ ከም ዝኾኑ ብምግላጽ ንግዳያት ይቕረታ ሓቲቱ። ሻድሻይ ሃገራዊ መረጻ ኢትዮጵያ ኣብ ዝመጽእ ሶኒ ክካየድ እዩ። ብዛዕባ እቲ መረጻ ጸብጻባት ንምስራሕ ናብ ኢትዮጵያ ዝገሹ ኣባላት ቢቢሲ ኣብ ከተማታት ባህር ዳር፣ ደሴን ሃዋሳን ንዝረኸብዎም ነበርቲ ኣዘራሪቦም ነይሮም። ያው ለሀገራችን ያው የተሻለ ኣብ ሃገርና ዝሓሸ ነገር ክመጽእ ምግባር ናተይ ሓላፍነት እውን ስለ ዝኾነ ከድምጽ ወሲነ ኣለኹ። ወገን ክፈናቐልን ክመውትን ይርኢ ኣለኹ። ስለዚ ጽባሕ ናባይ ከይበጽሕን ንዝሓሸ ጽባሕ ኣሰረይ ክቐምጥ እየ። ኣብዛ ሃገር ዝሓሸ ነገር እንተዝመጽእ ሕጉስ እየ። እቲ ዝሓሸ ነገር ከኣ ሰላም እዩ። ሰላም እንተዘይሃልዩ ኣነ ኮፍ ኢለ ክሰርሕ ኣይክእልን። መረጻ ኣብ ዝካየደሉ መዓልቲ ዘለኒ ስግኣት ጎንጺ ክለዓል ዶ ይኸውን ዝብል እዩ። እዚ ቁሩብ የፍርሐኒ። ትንሽ ያስፈራኛል። አላቀውም ከዚህ ቅድሚ ሕዚ መሪጸ ኣይፈልጥን። ሎሚ ግን እቲ ኣነ ዝደልዮ መራሒ መሪጸ ብኡ ክምራሕ እንተበቒዐ ዓቢ ሓጎስ እዩ። ንፈለማ እዋን ድምጸይ ክህብ ስለ ዝኾንኩ ብጣዕሚ ተሃንጥየ ኣለኹ። እቲ ዝካየድ ዝነበረ ጎስጓስ ከኣ ጽቡቕ ነይሩ። በጣም ደስ የሚል ነበረ። እውነቱን ለመናገር እንደኔ በቂ አይደለም። ሓቂ ንምዝራብ እቲ ዝተገበረ ምድላው እኹል ኣይነበረን። ኣብ እዋን ጎስጓስ መረጻ ሓደ ፓርቲ ብዛዕባኡን ብዛዕባ መጻኢ ክሰርሖ ዝወጠኖን ኣብ ክንዲ ዝገልጽ ነቲ ካልእ ዘጸልመሉ፣ ዘናሽወሉን ዝጸርፈሉን ኩነታት እዩ ተራእዩ። እዚ ግቡእ ኣይኮነን። ናይ ብዙሓት ሰባት ስግኣት ኮይኑ ዝስምዓኒ ድማ ጉዳይ ሰላም እዩ። እቲ መረጻ ብሰላም ክፍጸም እዩ ዝደሊ። ስለዚ ጉዳይ ሰላም ትኹረት ክወሃቦ ኣለዎ። እና ትኩረት ሊደረግ የሚገባው ሰላም የሚለው ነገር ላይ ነው። አሁን ላይ ሀገራችን ጥሩ አይደለም። ኣብዚ ሕዚ እዋን ሃገርና ኣብ ጽቡቕ ኩነታት ኣይኮነትን ዘላ። ብዙሕ ሰብ ንብረቱ ተበቲኑ፣ ካብ ከባቢኡ ተመዛቢሉ እዩ ዘሎ። ጽባሕ እንታይ ከም ዝፍጠር ርግጸኛ ምዃን ኣይከኣልን። ስለዚ መን ተመሪሑና እዩ ሰላም ክመጽእ ዝኽእል ንዝብል ዝውሰን ብመረጻ እዩ። ሰላምና ክመልስ ዝኽእል ዝብል እዩ እቲ ቀንዲ ንኽተድምጽ ዘለዓዕለካ ጉዳይ። ብተወሳኺ ድማ እቲ ክምረጽ ዘለዎ ውድብ ንመሰላት ደቂ ኣንስትዮ ዝጣበቕን ኣብ ሓላፍነተን ዝደለየኦ ክውስና ነጻነት ዝህበንን ክኸውን ኣለዎ ኢለ እየ ዝሓስብ። ነው ለወደፊቱ። ኣብ መወዳእታ፣ ኣብ ትግራይ ብዘጋጠመ ሰብኣዊ ቅልውላው ቀዳምነት ክንህቦ ይግባእ ዝበሉ መርዑት መርዕኦም ብምስራዝ 370,000 ብር ንሓገዝ ወፍዮም ኣለዉ። መርዓዊ ቃልኣብ በላይ ይበሃል፣ መርዓት ድማ መዓዛ ታደሰ። እቶም ኣኽሊሉ ጸጋይ ዘዘራረቦም መርዑት፣ ህዝቢ እናጠመየ ንመርዓ ክንድግስ ስለ ዘይብልና፣ እቲ ዝሓሰብናዮ ወጻእታት ንረድኤት ክነውዕል ወሲንና ይብሉ። እቲ ተሓሲቡ ዝነበረ ነገርስ፣ ኸዚ ምስ ትሮ ኣለና ትግራይ ኩነታት ምስቲ ህዝቢ ኣጋጢሙ ዘሎ ሽግር፣ ልኡ ተዋዓለ ኢልና ኢና እተን ነበራ ጥረ ገንዘብ 200,000 ቅድሚያ እንደገና ነበራ ነቶም ኣብ መፅለሊ ዝነበሩ ኣሕዋትናስ እቲ UNHCR ገይርሎም ነበረ ላስቲክ ስለ ዝፈረሰ ንኣቶም ኬንዳ መግዚ እንደገና 170,000፣ ብጠቕላላ ናብ 370,000 ኣከባቢ እየ እተን ሓገዝ ዝተገበራ። መጀመርያ እኳ ንህዝቢ ትግራይ ዘይበዚሕዎ ዘይኮነስ፣ ነዚ ህዝቢ እኒሀ ችግር ይቐርፍ እዩ ኢልና ዘይኮነስ፣ ግን ካብቲ ዘለና ተኻፊልካ ንምሕዳር ንዝብል እዩ ሓሳብ ካብ ቃልኣብ መፅዩ። ሓሳብ ምስ ኣምፀኒ ኣነ ሕጉስቲ ነይረ። ተዘራሪብናሉ፣ እቲ ገንዘብ ኣብ ጓይላን ናብ ጭፈራን ካብ ዝውዕል ነቲ ጠምዩ ዝሓድር ዘሎ ህዝብና ብምባል ንኻልኦት እውን መርኣያ ይኾን ብዝብል ኢና ጌርናዮ። ናይ መርዓኹም ስነ ስርዓት ትፍጽምሉ መዓልቲ በቲ ዝሓሰብኩሞ መዓልቲ ድዩ ተኻይዱ ወይስ ኣብዚ ዕለት እዚ ክኸውን ኣለዎ ኢልኩም ዝገበርኩሞ ለውጢ ነይሩ እዩ? ቀዲሙ ነይሩ። ኣብ ሚያዝያ ኣከባቢ ክኾን ዝግብኦ ነይሩ። ኣብ ሚያዝያ ኣከባቢ ግን ጦርነት ስለ ዝነበረ ክኾን ኣይከኣለይ። ድሓር ክኾን ግድን ስለ ዝነበሮ ዝኸሳሕት ግን ክኾን ተኾይኑ እንደገና ከምቲ ህዝብና ዘለዎ ኢና ክንኾን ኣለና እምበይ ከም መርዓቲ መርዓዊ ክንኾን የብልና ኢና ተነጋጊርና። ኣነን ቃልኣብን ጥራሕ ኢና ከይድና ካብ ኪዳን ጌርና። ማንም ሰብ ኣይነበረን። ናተይ ቤተሰብ እውን ናብ ቤተሰብ እውን ኣይነበረን። ብኣባት ንስብኡ ምክንያት ኢና ጌርና። ብቐጥታ ዲኹም ኣብጺሕኩሞ ነቲ ዝሕገዝ ኣካል? ምስ መን ብምዃን ኢኹም ነዚ ስራሕ እዚ ክተፈጽሙ ክኢልኩም? እቲ ናይ መጀመርያ ሓገዝ ብግልል ፈልጦም ቆልዑ ነይሮም፣ ኣብ መቐለ ዝነበረ ችግር ለናገሩኒ፣ ናብ ኣካውንቶም እየ ዲፖዚት ገይረሎም፣ እቲ 170,000። ዘን ስፔሲፊክ ፎቶ ልዒሎም፣ እቲ ለሎ ነገር ሰርቲፊኬት ጽሒፎም ምናምን ኣዘጋጅዮም ኣለዉ ለኣና። እቲ ፊድባክ ካሽ ዘእተናዮ ገንዘብ ካልኣይ እንደገና 200,000 ንኣይስ ኢና፣ ኢትዮጵያን ዩዝ ኤጁኬሽናል ሳፖርት ዝበሃሉ ነይሮም መቐለ፣ ንኣቶም ኢና ምስቱ ዳይሬክተር ጀነራል ተነጋጊርና፣ ናብ ስቶር ተይኣተወ ኣብቱ ተመዛባሊ ሰብ ክበጽሕ ተነጋጊርና፣ ንኣቶም ዲፖዚት ጌርናሎም። ንሳቶም እንደገና እተን ዝሃብናየን ሓገዛት ሳንቲም ከይጎደለ ኦዲት ብዝግበር መልክዑ ንኣቶም መብጽሑልና ቃል ኣትዮምልና እዮም። እዚ ውሳነኹም እዚ ዝፈለጡ መሓዙት፣ ቤተሰብ ከመይ ተቐቢሎሞ? ኣብ ዙርያኹም ዝነበሩ ሰባት? ብጣዕሚ ደስተኛታት እዮም። እንዳደወሉ እስካብ ሕዚ ምስጋንኦም የቕርቡልና ኣለዉ። ካብ ቤተሰብን ጽቡቕ ፊድባክ ኢና ረኺብና። ሕጉሳት እዮም። እንድሕር ንሞት ኣለና ንጠሚ ኣለና ኢልና ኮይና፣ እቲ ለየድሊ ወፃኢ ነውፅኦ ቅርሺ ምስ ማሕበረሰብ ኢና ክነውዕሎ ዝግበአና። እቲ ሓደ ሓደ ዓቕሚ ዘለዎ ሰብ ግን ኣብቲ ትግራይ ዘሎ ችግር ኣይርድኦ ኣሎይ፣ ወይ ኣይምልከተኒ ኢሉ ሱቕ ኢሉ ኣሎ፣ ወይ ፈሪሑ ኣሎ። ከተማ ላቐየሩ፣ ናብ ኣፍሪካ ላመፁ ለምርዐዩ ሰባት እኒአው እዮም። እቲ ህዝቢ ኸስ መን እዩ ክበፅሐሉ? ከብልዐላ ካልኹ እንድሕር ሞይቱ ሲ፣ ኣነ ትግራዋይ እየ ምባለይስ ለኣየታይ እዩ? ሶ፣ ብዙሓት ሰባት እዚ ነገር እዚ ኮምፕሊትሊ ከቋርፁ እኒአዎም። እታ ትግራይ ትበሃል ዓዲ ተረከብቲ ዝኾኑ ቆልዑ ብጥሜት ክንስእኖም የብልናይ። ደጊመ ርሑስ ጋማ ክብል ይፈቱ። የቐንየለይ። ንወላዲቱ ቀቲሉ ብምብላዕ ዝተኸሰሰ ሓደ ስጳኛዊ ገበነኛ ማእሰርቲ 15 ዓመታት ተፈሪዱ። ወዲ 28 ዓመት ሳንቸዝ ጎመዝ ኣብ 2019 ኣካላት ሰብ ኣብ ከባቢ መንበሪ ገዛ ወላዲቱ ድሕሪ ምርካቡ እዩ ኣብ ቀይዲ ኣትዩ። ነቲ ቅትለት ብምፍጻሙ ናይ 15 ዓመት፣ ነቲ ሬሳ ብምርካሱ ኸኣ ተወሳኺ ናይ 5 ኣዋርሕ ማእሰርቲ ተወሲኑሉ ኣሎ። ክቡራትን ክቡራናን፣ ንሎሚ ዝነበሩና ምድላዋት ነዚኦም ይመስሉ ነይሮም። ብምስንዳእን ብምቕራብን ሃና ዘርኣጽዮን ምስ ኣኽሊሉ ጸጋይ፣ ብመዳይ ቴክኒክ ኦስካር ቡንጋ ሓቢርናኩም ነይርና። ሰሰናዩ።